ሰላም ጥዕና ሃበለይ ክቡራት ተመልከትና፣ ከመይ ቀኒኹም? እንኳዕ ንሓድሽ ዓመት ብሰላም ኣብፅሐኩም እናበልኩ፣ እዚ ትከታተልዎ ዘለኹም ማይንድ ሴት ቲቪ እዩ። ማይንድ ሴት ቲቪ ኩሉ ግዜ ብቋንቋ ትግርኛ ስለ ናይ ኣእምሮ ጥዕና፣ ናይ ኣእምሮ ሕውየት፣ ከምኡ እውን ናይ ኣእምሮ ዕቤትን ተዛመድቲ ነገራትን ሒዙልኩም ዝመፅእ ቻናል እዩ። ነዚ ቻናል እዚ ቤተሰብ ዘይኮንኩም ሳብስክራይብ ምግባር ቤተሰብ ንክትኮኑ እናዓደምኩ፣ ኣብ ዝሓለፈ ሰሙን ብዛዕባ ናይ ኣእምሮ ጥዕና ዝምልከቱ ብርክት ዝበሉ ርእስታት ሒዝና ምምፃእ ይዝከር እዩ። ኣብ ናይ ሎማዓንቲ ደሞ ሓድሽ ርእሲ ሒዘልኩም መፅእ ኣለኹ። ብዛዕባ ሕማም ፅዕንዕንታ ወይ ደሞ ዲፕሬሽን ዝበሃል ሕማም እየ ሒዘልኩም መፅእ ዘለኹ። ዲፕሬሽን እንታይ እዩ? ብምንታይ ይግለጽ? ከመይ ጌርና ንፈልጦ ንኽእል? መፍትሒ ኸ እንታይ እዩ? ብምንታይ ክድሕን ይኽእል ዝብል ዝገልጽ ርእሲ እየ ሒዘ መፅእ ዘለኹ ማለት እዩ። ሎማዓንቲ እንትከታተሉኒ ብኽብሪ ዕድም ሰናይ ፃንሒት። ክቡራት ተመልከትና፣ መተዊኡ ከም ዝተገለጸ፣ ሎማዓንቲ ንሪኦ ስለ ካብቶም ናይ ኣእምሮ ሕማማት ዝበሃሉ ሓደ ዝኾነ ስለ ሕማም ዲፕሬሽን ወይ ደሞ ሕማም ፅዕንዕንታ ኢና ክንዘራረብ ማለት እዩ። እዚ ሕማም ፅዕንዕንታ እንታይ ማለት እዩ ንብል ተለና፣ ካብቶም ናይ ኣእምሮ ሕማማት ዝበሃሉ ሓደ ኮይኑ፣ ና ስምዒት ሕማም ኢልና ንገልጾ እንኽእል ዓይነት ሕማም እዩ ሕማም ዲፕሬሽን ማለት እዩ። እቲ ስምዒት ሕማም እዚዩ ኣብ ኣተሓሳስባና ኣብ ዘለና ጸባይ ብዙሕ ለውጢ ከምጽእ ዝኽእል ዓይነት ሕማም እዩ ማለት እዩ። ስለዚ እቲ ሕማም እዚዩ ብምንታይ እዩ ዝግለጽ ኢልና ንርኢ ተለና ናይ ባዕሉ መግለጺ ኣለዎ። ምልክታት ኢልና ንገልጾም፣ ብምንታይ እዩ ንፈልዮ ንኽእል ዲፕሬሽን ምዃኑ ወይ ድማ ሕማም ፅዕንዕንታስ ብምንታይ ንፈልጦ ንኽእል ዝብል፣ ሓደ ሰብ ኣብ ውሽጢ ክልተ ሰሙናት ዘርእዮም ምልክታት ኣለዉ። ስለዚ እዞም ምልክታት እቶም ርኢና ኢና ሓደ ሰብ ዲፕሬሽን ኣለዎ ወይ የብሉን ኢልና ክንፈልዮ ንኽእል ማለት እዩ። ናይ መጀመርያ ንሪኦ ምልክት ዲፕረስድ ሙድ ይበሃል ብእንግሊዝኛኡ፣ ወይ ድማ ሕማም ፅዕንዕን ምባል ወይ ድማ ከቢድ ሓዘን፣ ከቢድ ጓሂ፣ ወይ ድማ ድብርት ኢልና ንፅውዖ ኣፀዋውዓ እዩ። ድብርት ዋላ ትግርኛ ይኹን ግን ደቢርኒ ኢና ንብል ንሕና ኦልሬዲ ዝለመድናዮ ማሕበረሰብና። ሶ እቲ ድብርት ንሱ እዩ ዲፕሬሽን ኢልና ንፅዋዕ ዘለና። ግን ከምቲ ንሕና መዓልታዊ ህይወትና ደቢርኒ ንብሎ ዘይኮነስ ከቢድ ድብርት እዩ እዚዩ። እስካዕ ምንታይ ይበፅሕ? ተስፋ እስካዕ ምቑራፅ ይበፅሕ። ብጣዕሚ ከቢድ ዝኾነ ሓዘን እስካዕ ምብፃሕ ይበፅሕ። ምንም ምኽንያት ዘይብሉ ምብካይ ወይ ምንባዕ ከጋጥም ይኽእል እዩ። እስካዕ እዚ ዝበፅሐ ከቢድ ዝኾነ ድብርት ኢልና ንፅውዖ ወይ ምድባር ወይ ፅዕንዕን ምባል፣ ንክልተ ሰሙን ዝኣክል መብዛሕትኡ መዓልቲ ንመብዛሕትኡ ዝበዝሕ ሰዓት ኣብዚ ክሕልፎ ተሎ ሓደ ሰብ ናይ ዲፕሬሽን ምልክት ወይ ናይ ሕማም ፅዕንዕንታ ምልክት እዩ። ብኻልኣይ ደረጃ ንሪኦ ኸዓ፣ ሓደ ሰብ ኣብ ህይወቱ ዘሐጉሶ ዝነበረ፣ ቅድሚ ሕዚ ደስ ዘብሎ ዝነበረ፣ ዘሐጉሶ ዝነበረ፣ ሕዚ ግን ምንም ዓይነት ደስታ ዘይፈጥረሉ፣ ምንም ዓይነት ድሌት የብሉን። ቅድሚ ሕዚ ሓደ ሰብ ኩዕሶ ክፃወት ብደንቢ ዝደሊ ዝነበረ፣ ተፃዊቱ እውን ዝሕጎሰሉ ዝነበረ፣ ሕዚ ግን ኩዕሶ ክርኢ ይደሊ፣ ክፃወት እውን ኣይደልን። ተፃዊቱ ዋላ ዝኾነ መዓልቲ ተፃዊቱ እውን ኣየሐጉሰን። ስለዚ እዚዩ ኣብቶም ቅድሚ ሕዚ ዘሐጉሱና ዝነበሩ ነገራት፣ ቅድሚ ሕዚ ደስ ዝብሉና ዝነበሩ ነገራት፣ ሕዚ ግን ምንም ደስታ የብሉን፣ ምንም ኣየሐጉሰናን፣ ክንሰርሖም እውን ኣይንደልን። ስለዚ እስካዕ እዚዩ ክኸድ ተሎ ሓደ ሰብ ናይ ዲፕሬሽን፣ ናይ ሕማም ፅዕንዕንታ ምልክት ኣለዎ ኢልና ነምጥ ንኽእል ኢና ማለት እዩ። ስለዚ ካብዞም ሕዚ ዝገለፅኩም ክልቲኦም፣ እታ ዲፕረስድ ሙድ ወይ ድማ እዛ ናይ ፅዕንዕን ምባል ወይ ድማ ምድባር እና እታ ቅድሚ ሕዚ ዘሐጉሱና ዝነበሩ ነገራት ኣብቶም ድሌት ምቕናስ ወይ ድማ ደስታ ምስኣን ዝብል ካብቶም ክልቲኦም ሓዲኦም ክህሉ ክኽእል ኣለዎ ናይ ግድን። ሓደ ሰብ ሕማም ፅዕንዕንታ ኣለዎ ኢልና ነምጥ ኮይንና ካብ ክልቲኦምስ ሓዲኦም ናይ ግድን ክህሉ ክኽእል ኣለዎ ማለት እዩ። ብሳልሳይ ደረጃ ንሪኦ ደሞ እንታይ እዩ? ሓደ ኣብ ሰውነትና ዘሎ መጠን ክብደት ዓብዪ ዝኾነ ለውጢ ከርኢ ተሎ። ንኣብነት ሓደ ሰብ ወይ ክብደት ክውስኽ ይኽእል እዩ ወይ ድማ ክቕንስ ይኽእል እዩ። ስለዚ ኣብ ውሽጢ ሓደ ወርሒ 5% ናይቲ ዝነበረና መጠን ሰውነትና፣ ክብደት ናይ ሰውነትና ክቕንስ ወይ ድማ ክውስኽ እንተሎ፣ እዚ እውን ሓደ ምልክት እዩ። ምስኡ ተተሓሒዙ ከዓ ሓደ ሰብ ዘለዎ ናይ ምግቢ ሸውሃት፣ ሸውሃት ምግቢ ወይ ክውስኽ ተሎ ወይ ክቕንስ ተሎ። እዚኡ ሓደ ክውስኽ እውን ይኽእል፣ ክቕንስ እውን ይኽእል እዩ። ብዙሕ ዝበልዕ መብዛሕትኦም ኣባና ንሪኦም ሕክምና ዝቕንሱ እዮም መብዛሕትኦም፣ ግን ከዓ ገለገሊኦም እውን ዝውስኹ ኣለዉ። ስለዚ እቲ ዘለዎም ናይ ምግቢ ኣፒታይት ክውስኽ ተሎ ወይ ድማ እቲ ሸውሃት ምግቢ ክውስኽ ተሎ፣ እቲ ዝበልዕዎ መጠን እውን ይውስኽ፣ ብኡ መጠን ከዓ እቲ ክብደቶም እውን ክውስኽ ከም ዝኽእል እዩ። ብራብዓይ ደረጃ ንሪኦ ከዓ ና ድቃስ ፀገም ከጋጥሞም ይኽእል እዩ። እቲ ናይ ድቃስ ፀገም እዚ ብክልተ መገዲ ንሪኦ ንኽእል ኢና። ሓደ ድቃስ ምውሳኽ እዩ፣ ካብ መጠን ላዕሊ ምድቃስ፣ ካልኣይ ከዓ ድቃስ ምስኣን። ስለዚ እቲ ምድቃስ ምስኣን ባዕሉ ኣብ ሰለስተ፣ ብቐዳማይ ከም ዝረኣናዮ፣ ኣብ ሰለስተ ከፊልና ንሪኦ ንኽእል ኢና። ሓደ ክንድቅስ ኢልናስ ድቃስ ምእባይ ኣሎ። ካልኣይ ከዓ ደቂስና ኣብ ማእኸል እናተለዓልና ምፅጋም፣ ካብ ሙሉእ ለይቲ ደቂስና ንምፅናሕስ ክንፅገም ንኽእል ኢና። ብሳልሳይ ደረጃ ድማ ደቂስና ሓዲርና ዋላ ንግሆ ክንለዓል ተለና ምንም ዓይነት ናይ ድቃስ ስምዒት፣ ናይ ፅጋብ ስምዒት ኣይስምዐናይ። ድቃስ ከም ዝጸገብና ከም ዘዕረፍና ሰይስምዐናን እዚዩ በዚ ንሪኦ ንኽእል ኢና። ስለዚ ና ድቃስ ምስኣን ወይ ድማ ድቃስ ካብ መጠን ላዕሊ ምድቃስ ከጋጥም ከም ዝኽእል እዩ ኣብ ሕማም ጽዕንዕንታ ማለት እዩ። ብሓምሻይ ደረጃ ንሪኦ ከዓ ና ኣካላዊ ምንቅስቃስና ወይ ክውስኽ ይኽእል እዩ ወይ ክቕንስ ይኽእል እዩ። እዚ እንታይ እዩ? ወይ ባዕሉ ክነግረና ይኽእል እዩ እቲ ሰብ ወይ ድማ ካልኦት ሰባት ክዕዘብዎ ይኽእሉ እዮም። ስለዚ ኣብቲ ናይ ኣካላዊ ምንቅስቃስ ንርኢ ተለና ሓደ ኣብ ሓደ ቦታ ኮፍ ኢሉስ በቃ ነዊሕ ሰዓት ክጸንሕ ይኽእል እዩ። ንግሆ ዝገደፍናዮ ከዓ ድሕሪ ሰዓት መጺና ኣብኣ ንረኽቦ ንኽእል ኢና። ሓደ እዚ ኣሎ። ብኻልኣይ ደረጃ እስካዕ ምዝራብ ክደኽሞ ይኽእል እዩ ሰብ። እስካዕ ምዝራብ ምስኣን እውን ክበጽሕ ይኽእል እዩ። ኣካላዊ ምንቅስቃስ ብኣጠቓላሊ ግን ብጣዕሚ ይቕንስ ወይ ድማ ክውስኽ ይኽእል እዩ። ካሊእ ከዓ ሻድሻይ ደረጃ ንሪኦ ከዓ ከቢድ ዝኾነ ድኻም፣ ውሽጣዊ ድኻም። ምንም ዓይነት ስራሕ ከይሰርሐ እናሃለወ ሓደ ሰብ ከቢድ ዝኾነ ድኻም ይደኽሞ። ምንም ስራሕ ከይሰርሐ ማለት ካብኡ እውን ተወሳኺ ሓይሊ ይስእን። እቲ ሓይሊ ምስኣን ነገራት ንምስራሕ ይኹን መንገዲ ንምኻድ ይኹን እስካዕ ንምዝራብ ባዕሉ ንምብላዕ ባዕሉ ክደኽሞ ይኽእል እዩ ሓደ ሰብ ማለት እዩ። ስለዚ ኣብዚ እንድሕር ኮይኑ እዚ እውን ሓደ ምልክት ና ሕማም ጽዕንዕንታ እዩ። ካሊእ ብሻውዓይ ደረጃ ንሪኦ ከዓ ውሽጥኻ በቃ ናይ ውሽጢ ጸጸት፣ በቃ ምንም በቃ ምሳኻ ዝጋን ነገር ዘይብሉ እናሃለወ ውሽጢ ግቡእ ዘይኮነ ጸጸት ምህላው፣ በቃ ምሳኻ ዘይረኸብ ኣነ ጥፊኤ ከምዚ ገይረ ብሰንከ እዩ ከምዚ ኮይኑ ኢልካ ውሽጥኻ ምጽጻት ኣሎ። ካሊእ እውን ኣነ ይረብሕን ዋጋ የብለይን ኢልካ ዓርስኻ ትሕት ትሕት ምባል፣ ዓርስኻ ምትሓት። ስለዚ ኣነ ኣይረብሕን ኮ ደጊም ዋጋ ከየብለይን ኢልካ ዓርስኻ ትሕት ኣቢልካ ምርኣይ እውን እዚዩ ሓደ ምልክት ና ሕማም ጽዕንዕንታ እዩ ማለት እዩ። ብሻምናይ ደረጃ ንሪኦ ከዓ ኣብ ሓደ ነገራት ትኹረት ጌርካ ንምጽናሕ ምጽጋም። ንኣብነት ሓደ ሰብ ምስ ሰብ እናዋግዐ ክኸውን ይኽእል እዩ ወይ ሰብ ዝኾነ ስራሕ እናሰርሐ ትኹረት ገይሩ ብደንቢ ክሰርሕ ክኽእል ኣለዎ፣ ከዳምጽ ክኽእል ኣለዎ። እዞም ሰባት እዚኣቶም ግን ሕማም ጽዕንዕንታ ዘለዎ ሰብ ግን ምልክቱ ግን እንታይ ኢና ንርኢ? ትኹረት የለን። ንኣብነት ኣብዚ ሕዚ ትምህርቲ እናተምሃረ እናሃለወ ስለ ገዝኡ ስለ ካሊእ ነገር እናሓሰበ ኣብ ትምህርቲ ዘሎ ሽዑ ዝመሃሮ ምንም ኣይሰምዕን። ዋላ ኣብ ስራሕ እውን ስራሕ እናሰርሐ እናሃለየ ቀልቡ ናብ ካሊእ ይኸይድ፣ ኣእምሮ ናብ፣ I mean፣ ተሓሳስቡ፣ ትኹረቱ ናብ ካሊእ ይኸይድ እሞ ከስታውሶ ይኽእል፣ እንድሕር ይርስዖ እውን ክኾን ይኽእል እዩ ማለት እዩ። ጎኒ ጎኒ ንሱ ከዓ እንታይ እኒኦ? ውሳነ ንምውሳን እውን ምጽጋም። ንኣብነት ንግሆ ተላዒለ እዚኣ ዶ ክገብር እዚኣ ዶ ክገብር ኢልካ ውሽጡ ዳይለማ ትኣቱ። እዚኣ ዶ ትሕሸኒ እዚኣ ዶ ትሕሸኒ እናበልካ ግዜ ትወስድ። ስለዚ እዚ እውን ሓደ ጸገም ከም ዝኾነ እዩ። ንምውሳን ምጽጋም ወይ ደሞ ትኹረት ንምግባር ሓደ ነገር ትኹረት ጌርካ ንምጽናሕ ምጽጋም፣ እዚ እውን ሓደ ምልክት ና ሕማም ጽዕንዕንታ እዩ ማለት እዩ። ኣብ መወዳእታ መበል ታሽዓይ ንሪኦ ከዓ ክቡራት ተመልከትና ተደጋጋሚ ዝኾነ ዓርስኻ ናይ ምጥፋእ ሓሳብ ክመጽእ ይኽእል እዩ። በቃ ኣነ ዓርሰይ ከጥፍእ ኣለኒ ናይ ዝብል፣ ዓርስኻ ጥፍእ ጥፍእ ናይ ዝብል ሓሳብ ክመጽእ ይኽእል እዩ። እዚ ዝመጽእ እንታይ እዩ? መብዛሕትኡ ተስፋ ብምቑራጽ ዝመጽእ ነገር እዩ። ሓደ ሰብ ዲፕሬሽን ዘለዎ ሰብ ብጣዕሚ ስለ ዝድበሮ፣ ተስፋ ሆፕለስ ስለ ዝኾነ፣ ተስፋ ስለ ዝቆርጽ፣ ኣብ መወዳእታ እቲ ዘሎ ናይ ቅድሚት ህይወቱ ኩሉ ጸልማት ኮይኑ ስለ ዝረኣዮ ናይ መወዳእታ መፍትሒ ኢሉ ዝሓስቦ ሞት እዩ። ስለዚ ክመውት ኣለኒ ኢሉ ናይ ምባል ሓሳብ ከጋጥም ይኽእል እዩ። እዚ ናይ ሞት ሓሳብ ከዓ ስፐሲፊክ ዝኾነ ፕላን እስካዕ ትልሚ ምውፃእ እውን ክበፅሕ ይኽእል እዩ። ዝሞተሉ ቦታ፣ ብምንታይ ከም ዝመውት፣ ክንደይ ሰዓት ከም ዝመውት፣ ቀትሪ ድዩ ለይቲ ድዩ፣ መዓዘ ሰዓት ዝብል ኩሉ ነገር ፈልዩ እስካዕ ምቕማጥ ክበፅሕ ይኽእል እዩ ማለት እዩ። ስለዞም ሕዚ ዝረኣናዮም ትሽዓተ ምልክታት ካብኣቶም ሓሙሽተ እንድሕር ኣልይዎ ሓደ ሰብ ኣብ ውሽጢ ክልተ ሰሙን ሕማም ፅዕንዕንታ ወይ ደሞ ዲፕሬሽን ኣለዎ ኢልና ክነምጦ ንኽእል ኢና ማለት እዩ። ካብቶም መጀመርያ ዝነገርኩኹም ግን እቶም ቀዳማይና ካልኣይ እቶም ምድባር ወይ ደሞ ፅዕንዕን ምባል ዝበልናዮም እና ካብቲ ቅድሚ ሕዚ ደስ ዝብሉና ዝነበሩ ነገራት ሕዚ ደስታ ምስኣን ወይ ደሞ ንዕኦም ንምስራሕ ድሌት ዘይምህላው ኣብ ዝብል እቶም ክልቲኦም ግን ናይ ግድን ሓዲኦም ክህልው ክኽእል ኣለዎ ማለት እዩ ሕማም ፅዕንዕንታ ንምባል። ስለዚ እቶም ትሽዓቲኦም ካብኣቶም ሓሙሽተ እንድሕር ኣልዮም ኮይኖም ሓደ ሰብ ሕማም ፅዕንዕንታ ኣለዎ ኢልና ክነምጥ ንኽእል ኢና። እዚ ሕማም ኢልና ነምጦ እንድሕር ኮይንና ግን እቶም ሕዚ ዝረኣናዮም ምልክታት ኣብቲ ናይ ሰብ ህይወት ፀገም ከምፅኡ ከስዕቡ ክኽእሉ ኣለዎም። ንኣብነት ኣብ ገዝኡ ይኹን ኣብ ስርሑ ይኹን ኣብ ማሕበራዊ ርክቡ ይኹን ፀገም ከጋጥምዎ ተለዉ እቲ ሰብ እሱ ብሰንኪ ሰቶም ስራሕ ክሰርሕ እንተዘይክኢሉ፣ ኣብ ገዛ ዘለዎ ሓላፍነት ክዋፃእ ተዘይክኢሉ፣ ኣብ ማሕበራዊ ዘለዎ መስተጋብር እንድሕር ደኣ ዝበላሾ ኮይኑ እቲ ሰብ እዚዩ ኣብቲ ሕማም ደረጃ ከም ዝበፅሐ ኢልና ኢና ንገልፆ ማለት እዩ። ስለዚ ናይ ዲፕሬሽን ወይ ድማ ሕማም ፅዕንዕንታ መግለፂ እዚ እዩ ዝመስል። ካብዚ ቀፂልና ንሪኦ ከዓ ሕማም ፅዕንዕንታ ኣብ ማሕበረሰብ ዘለዎ ዝርግሐ እንታይ ይመስል፣ ከምኡ እውን ብምንታይ እዩ መንቀሊኡ ክመፅእ ዝኽእል፣ ካብኡ ብኸምታይ ጌርና ክንሕክሞ ንኽእል፣ ሕክምንኡ ወይ ደሞ መፍትሒኡ እንታይ እዩ ዝብል ኢና ክንርኢ ማለት እዩ። ሓንቲ መሰጋገሪት መፋለጢት ኣለና፣ እሳ ሰሚዕና ክንምለስ ኢና። ሰናይ ፃንሒት። እንኳዕ ንሓድሽ ዓመት 2016 ዓመተ ምህረት ኣብፀሐና ኣብፀሐኩም ዝብል ዘሎ ሕውየት ተንቀሳቓሲ ናይ ኣእምሮ ሕክምና እዩ። ሕውየት ተንቀሳቓሲ ናይ ኣእምሮ ሕክምና ብቕዓት ብዘለዎም ናይ ኣእምሮ ሓኻይም ብተመጣጣኒ ዋጋ ዝወሃብ ግልጋሎት እዩ። ኣብዚ ዝወሃብ ግልጋሎት ናብ ኩሉ ናይ ጠቕላላ ናይ ኣእምሮ ሕክምና ከምኡ እውን ንዝተጨነቑ ማሕበረሰብን ኣብ ሱስ ተፀሚዶም ንዘለዉ ክፋል ማሕበረሰብን ናይ ምኽሪ ኣገልግሎት እውን ንህብ ኢና። ይደውሉልና፣ ብኣገልግሎትና ክረኽዑ እዮም። ስልኪ ቁፅሪ 0985025933፣ ኣማራፂ ስልኪ 0938700885 ይደውሉ። ኣብ ውሽጢ 1 ሰዓት ክንበፅሕ ኢና። ኣድራሻ ዓይደር ላዕለዋይ በሪ። ናይ ኣእምሮ ሕክምና ድጋፍ ብምርካብ ሕውየቶም ይርከቡ። ርሑስ ሓድሽ ዓመት። ተመሊስና ኣለና ክቡራት ተመልከትና። ካብዚ ቀፂልና ንሪኦ ከዓ ብዛዕባ ዝርግሐ ሕማም ፀንዕንታ፣ ሕማም ፀንዕንታ ኢና ንርኢ ማለት እዩ። ኣብ ዓለም ኣብ ኖርማል ግዜ፣ ኣብ ፀገም ኣብ ዘይብሉ ግዜ ክረአ ተሎ እንታይ እዩ? ካብ 5 እስካብ 17 ሚእታዊ ፀገም እዚ ከጋጥም ከም ዝኽእል እዩ ዝግለፅ። እዚ ማለት ካብ 100 ሰባት ካብ 5 እስካብ 17 ዘለዉ ሰባት ሕማም ፀንዕንታ ክህልዎም ከም ዝኽእል እዩ ዝገልፀልና ማለት እዩ። እዚ ማለት ብጣዕሚ ሰፊሕ ዝርግሐ ዘለዎ እዩ። እንታይ ተባሂሉ ከዓ ይፅዋዕ ሕማም ፀንዕንታ? ናይ ኣእምሮ ሕማም ሰዓል ተባሂሉ ይፅዋዕ። ኣብ ዓለም ካብ ዘለዉ ሕማማት ብጣዕሚ ብዙሕ ዝርግሐ ዘለዎ ሕማም እንታይ እዩ? ሕማም ሰዓል እዩ። ካብ ኩሉ ዝበዝሐ ሕማም ሰዓል እዩ። ልክዕ ከምኡ ካብ ናይ ኣእምሮ ሕማም ደሞ ዝበዝሐ ዝበሃል ደሞ ሕማም ፀንዕንታ እዩ። እዚ ኣብ ኖርማል ግዜ እየ ዝብለኩም ዘለኹ። ኣብ ናይ ፀገም ግዜ ግን ከቢድ ዝኾነ ፀገም ኣብ ዘጋጥም ግዜ ክራይሲስ ዝበሃል ወይ ደሞ ንህይወት ዘስግእ ነገር ኣብ ዘጋጥም ከዓ ብጣዕሚ ይበዝሕ። ናይዚ ዕፅፍታት እውን ክኸውን ይኽእል እዩ። ንኣብነት ኣብ ናይ ትግራይ ተመዛበልቲ ዝተገበረ ፅንዓት ዘረጋግፆ እንታይ እዩ? ካብ 60 እስካብ 70 ፐርሰንት ዘሎ ብሕማም ፀንዕንታ ከም ዝጥቅዑ እዩ ዘረጋግፅ ማለት እዩ። ስለዚ ናይቲ ዝርግሐ መጠን ፀገም ዘጋጠመ ግዜ እናሰፍሐ ከም ዝኸይድ እዩ ዘርእየና ማለት እዩ። ካሊእ ከዓ ኣብ ደቂ ተባዕትዮና ኣብ ደቂ ኣንስትዮ ክንሪኦ ተለና ኣብ ደቂ ኣንስትዮ ካብ ናይ ደቂ ተባዕትዮ ዕፅፊ ብሕማም ፀንዕንታ ክጥቅዓ ከም ዝኽእል እዩ ዝነግረና ማለት እዩ። ነዚ ምኽንያት ኢሎም ዘምጥዎ ከዓ እቲ ሓደ ናይ ሆርሞን ኣፈላላይ እዩ። ኣብ ደቂ ኣንስትዮ ዘለዉ ክልተ ሆርሞናት ክቀያየር ተለዉ ኣብ ወርሓዊ ፅግያት እና ካሊእ ግዜ እውን ክቀያየር ተለዉ፣ ዋላ ውልደት ክወልዳ ተለዋ ድሕሪኡ ዘሎ ግዜ ስለ ዝቀያየሩ፣ እሱ ንሓደ ናይቲ ሕማም ፀንዕንታ ናይ ምምፃእ ዕድል ከም ዘለዎ ይነግረና። ካሊእ እውን ቆልዓ ምውላድ ባዕሉ እቲ ምውላድ ግዜ ዘጋጥም ፀገማት ኣለዉ፣ እሶም እውን ፅዕንቶ ከም ዘሕድሩ እዩ ዝነግረና። ብተወሳኺ ደቂ ኣንስትዮ ዝተፈላለዩ ዘጨንቕዎ ነገራት ኣለዉ። ኣብ ማሕበረሰብ ናይ ቆልዓ ምንክብኻብ ሓላፍነት ይግበር፣ ከምዚ ብማሕበረሰብ ዝገብሮ ፅዕንቶ ስለ ዘሎ ማለት እዩ። ብዙሓት ነገራት ንዐቶም ዝወሃብ ሓላፍነት ስለ ዘለዉ ንሶም ተጠቃዕቲ ናይ ምዃን ዕድል ከም ዘለዎን እዩ ዝነግረና። ብካሊእ ደረጃ ንሪኦ ደሞ ናይቲ ዕድመ መብዛሕትኡ ግዜ ዕድመ ዝለዓለሉ ዕድመ ካብ ኣርባዓታት ዘሎ ግዜ ብዙሕ ግዜ ከም ዘጋጥም እዩ ዝነግረና ማለት እዩ። ካሊእ ከዓ ካብ ሓዳር ዘለዎም ሰባት እና ሓዳር ዘይብሎም ሰባት ክነፃፀር ተለዉ ኣብ ሓዳር ዘይብሎም ሰባት ኣብ ዝተፋትሑ ወይ ደሞ በዓል ገዝኦም ወይ ከዓ በዓል ገዛ ናብ ዝሞትኦም ማሕበረሰብ ከም ዝበዝሕ እዩ ዝነግረና ማለት እዩ። ካብዚ ኢልና መልዕሊ ናይ ሕማም ፀንዕንታ እንታይ እዩ ኢልና ንርኢ ተለና፣ ከምቲ ቅድም ናይ መንቀሊ ናይ ሕማም ኣእምሮ እንታይ እዩ ኢልና ዝረኣናዮ ተመሳሳሊ ብሰለስተ ነገር ክለዓል ይኽእል እዩ። እቲ ሓደ ናይ መጀመርያ እቲ ስነ ህይወታዊ ወይ ድማ ባዮሎጂካል መልዕሊ ኢልና ንፅውዖ እዩ። ኣብዚ ብዙሕ ነገር ክግለፅ ይኽእል እዩ። እቲ ናይ መጀመርያ ንገልፀሉ እንታይ እዩ? ኣብ ኣእምሮና ዘለዉ ኬሚካላት ክዛውዑ ተለዉ፣ ንኣብነት ሴሮቶኒን ዝበሃል ኬሚካል ኣሎ፣ ዶፓሚን፣ ኖርኤፒኔፍሪን ዝበሃሉ ኣለዉ። በተለይ ብፍላይ ግን ሴሮቶኒን ዝበሃል ክዛባዕ ተሎ ወይ መጠኑ ክቐንስ ተሎ ሓደ ሰብ ናብ ሕማም ዲፕሬሽን ተጠቃዒ ከም ዝኸውን እዩ ዝነግረና ማለት እዩ። ካብዚ ቀፂሉ እውን ኣብ ቤተሰብ ተነይሩ እውን ብተወሰነ መልክዑ ከጋጥም ከም ዝኽእል እዩ ዝነግረና ማለት እዩ። ካሊእ ኣብዚ ግዜ እዚዩ ናይ ኣልኮል ተጠቀምቲ ወይ ደሞ ሳብስታንስ ሱስ ተጠቀምቲ ሰባት እውን ናይቲ ሕማም እዚ ናይ ዲፕሬሽን ከምፅእ ከም ዝኽእል ወይ ደሞ ተጠቃዕቲ ክገብሮም ከም ዝኽእል እሱ እውን ይገልፀልና ማለት እዩ። ብካልኣይ ደረጃ ንሪኦ ከዓ እቲ ሳይኮሎጂካል እንብሎ ወይ ደሞ ብስነ ልቡናዊ ፀገም ክመፅእ ይኽእል እዩ ኢልና ንገልፆ እዩ። እዚ ከዓ ንኣብነት ሓደ ሰብ ዝደልዮ ወይ ቤተሰብ፣ ቀረባ ቤተሰብ ክኸውን ይኽእል እዩ፣ ዘለዎ ንብረት ክኸውን ይኽእል እዩ። ብጣዕሚ ዘጨንቕ ነገር ክስእን ተሎ ወይ ደሞ ዘጨንቕ ነገር ህይወቱ ከጋጥሞ ተሎ ክመፅእ ከም ዝኽእል እዩ። ዝደልዮ ነገር ምስኣን፣ ዘለዎ ነገር ምስኣን፣ ከምኡ እውን ከቢድ ነገር ኣብ ህይወቱ ክስእን ተሎ ወይ ደሞ ዘጨንቕ ነገር ክበፅሕ ተሎ ሓደ ሰብ ናይ ኣእምሮ ሕማም ከጋጥሞ ከም ዝኽእል ወይ ደሞ እቲ ናይ ሕማም ፀንዕንታ ከጋጥም ከም ዝኽእል እዩ። ካሊእ እውን በቲ ናይ ማሕበረሰብ ንሪኦ ተለና እውን ሓደ ሰብ ክግለል ተሎ፣ መቸም ሓደ ሰብ ከግለልና ተሎ ነይናይ ከም ዝድብረና ንፈልጦ ኢና ኩላትና። ስለዚ ክግለል ተሎ ማሕበረሰብ፣ ከምኡ እውን ፍትሕ ከጋጥም ተሎ፣ ባእሲ ከጋጥም ተሎ፣ ዝብላዕ ዝስተ ክስእን ተሎ ሓደ ሰብ፣ ናይ ኢኮኖሚካል ፀገም ከጋጥም ተሎ፣ እዚ ብኣጠቓላሊ ኩሉ ሓደ ሰብ ፅዕንቶ ከጋጥም ስለ ዝኽእል ተደጋጋሚ ንሱ ብዘጋጠመ ቁፅሪ እቲ ሰብ እሱ ናይ ሕማም ፀንዕንታ ተጠቃዒ ናብ ዝኾነ ናይ ምዃን ዕድሉ ዝለዓለ እዩ ማለት እዩ። ክቡራት ተመልከትና፣ ሎማዓንቲ ዝነበረና ፃንሒት እዚ እዩ ዝመስል። ኣብ ቀፃላይ ከዓ ሕማም ፀንዕንታ ወይ ድማ ሕማም ዲፕሬሽን ብምንታይ እዩ ክሕከም ዝኽእል? እንታይ መፍትሒ እዩ ናቱ ዝብል ርእሲ ሒዘልኩም ክመጽእ እየ። እስካዕ ሽዑ ሰናይ ጻንሒት ክኾነልኩም እናተመነኹ፣ ነዚ ቻናል እዚዩ ቤተሰብ ዘይኮንኩም ሳብስክራይብ ብምግባር ቤተሰብ ንክትኮኑ እናዓደምኩ፣ እዚ ትምህርቲ እዚ ከዓ ናብ ማሕበረሰብና ኩሉ ንክበጽሕ፣ ማሕበረሰብና ግንዛቤ ንክህልዎ፣ ግንዛቤ ሃልይዎ ዓርሱ ንክፈልጥ፣ ዓርሱ ናብ ሕክምና ንክመጽእ ምእንቲ፣ እቲ ቪድዮ እዚዩ ሼር ብምግባር ናብ ኩሉ ንክባጻሕ ንገብር መልእኽተይ እዩ። ሰናይ ቅነ፣ ሰናይ ግዜ ይኾነልኩም። ሓደ ብሩኽ ሓድሽ ዓመት ንኾነልኩም ይምነ። ሰናይ ግዜ፣ ደሓን ኩኑ።